سلام أملاهم سلام مرزم حاتي دحيركم تمصد اللهم محبر أو ميديا أبزبل أرستينا زلنا نتي زعابي أرستنا ورزنا منفساوي هواتن بدهوتاتن زبلي تزعابي أرستنا مالتي سلازي تيزي ساب توبيكي نزوم محبر أو ميديا زلنا ببزوح مقدو سألينا سلازلو أتي أونتاوي قولنا محبر أو ميديا نسو ندهس لنا مالتي أو أنت أو قلنا انتاي فتير لنا لو انتاي عدل هيبنا لو نسو إنا ندهس لنا كوميلنا غتسيلنا دما نابتي آلو تاو قلنو آخن كيرينا آلو تاو قلنو كينو تيصبوسي بمنتاي يسألو النازلو بمنتاي حاسين نازلو كم من فساويان كم حبرة سب كم من إسيان كما يلسألينا لو انتاي حساب لكم زبل أفتا آلو تاو نقر مسوس احنا آخر ريوينا مالتي قال هايلايت كنهم كلنا بفلاي تعالى تاو قرنو بتعم ميزان زدفق قينو يسمعني بتعم ميزان زدفق قينو يسمعني بزحات نصبق نقرت قومو اليوم ببرسنتج كتريو خلاها قن أبزئتو زبهال قال يكونن كندي سبات يوم نتي منفسا ونقر زكاة الوقل نحر الله ولا تنان فولتينا نتزهان نس أبزي بزحات سب مويا علو ناي حكمنا خيلاتات علو ناي كتبا خيلاتات علو ناي سايكولوجي خيلاتات علو مهران علو أبزي كهنات علو قلت له مرحت هايمانات علو ناي بوليتيكا خيلاتات علو حجي بتزعماد بزي كل نقر كنريو كلنا اتي هايمانتاو نقر كنريو كلنا حدا بزح ايكونن توم زقلقلو قلقلتسي بزحات ايكونن بزحات ايكونن اتوم اللون بهالكا مبزحتي غزي كاب ممهار كاب مقبوت نلعلي ابتي comparative theology نبلو هايمانت من نصصار وي مكرخار قلزبل ابو يزلو مبزحتي كا مالتي سلازي نتن عياوتي كمغبا من انتسي بزو حيكونن زلو مالتي ابزي تدربيان يمزلوها كريو خلنا سلازي بزو حاجلقلوت يلان حجيناتنا زي مقلقال تحويسو موحدنا تحويسو إذا سوشال ميديا خا منفساو نقر طعي نقر طراي زي كونس مودعتا زي يقولو حماق نقر سلازلو اتوم زتقم نقر زقبرو بزينا زلنا اتا خندي صبا دا غيركم ندا مكسيكا نمسيل كون اتوم صبق مالت قال نقر كقبل منفساو نقر ابسواسي بهيوتهم استايك قبر لهم دخل قال ابركتو قبر لهم دخل قال نقبر بعقمنا بز سلين بلالونا ذن ات بيزنس زقبر تجنزب زقبر ابزي يزلو اتحما الزرقونا ابزي يزلو مالتي زي محبراو معخني بقى محبراو مدرخ يزي ينتينا نبلو فيرتشوال مدرخ يزي كله يزلو حجيز كل نقر تحواويسو مودة زي بقول طفعات ايغس اخذتيلو الله مالتي حجي كن ابز حجوان كن ابتي محبراو ميديان زلو بوزيتيف غونتاتون طراينا فوكس غيرنا نزارب زلنا مالتي بوزيتيف غونتاتو نحنا كما يكنطقملو نخيل مالتي حجي تم ورازوت نبلوم زلنا تزعابي رستنا نسو سلازخونه تم ورازوت منفساوي هيوتهم كما عبلن كعابيون اندحر كوينم سي تزعابي اف دقه تخفيت الناس لزلو بزي مرحي بزي محبراو ميديا غيرنا انتاي كنعاي نخل انتاي كنطقمولو نخل ابزبل زعبا ينازل لنا مالتي ابز حلفه سو من انتاي لنا نيرنا تذكروا اندحر كوينكم زم حواتي ኢየሱስ ፍቅሪው ትብል ዘለኻ ሓወይ ወይ ሓፍተይ ተንኪው ስለ ቲሸርት ገብሮ ዘለኻ መድሕ ወይ ብሩኽ ጸጋም ለኻ ብዝሓልካ ግዜ እንድሕራለይካ ሕብረና ኢኻ ወይ ከዓ ድሓር ምስ ሰባት ኢንተራክሽን ክንገብር ከለና ምስኦም ምናልባት ሓሳብ ንሃብ ምን ተኸተመካ ወይ ከዓ ሽዑ ሕብረና ኢኻ ዝሓወይ ብሩኽ ኣብ ዝሓለፈ ዋን ካብቲ ፖዚቲቭ ጎንታት ፈጢርልና ዘሎ እንታይ ኢልና ነርና ምስ ፍሕፋሕ ቃል ኣምላኽን ትምህርትን ኢልና ነርና كابت زعابي مالت بزوح نقر سعيرنا نقبرو زنبرنا بزوح توقعيزنا نقبرو زنبرنا حجيقن بحر زخوانا نقر غيرنا قال أملاك كنكافلو اللو نخيل إذا منقستا أملاك زي نخلو محزاب مسكر كخون عب عالم ملوك سبخ يوسل زبل تقال
إتهذا الترددنا تعب ناي بيتكسيان تمرتا زي سفيحي ناي مصحف قدس تمرتا زي سفيحي حجتهم زتهم هرو حلافنتهم زخونو كسرحو كجلجلو كلو نحنا بعقمنا وننفلت عشير نخنقبر بطعم عدل فتير لنايو مالتي كينوتهم دق خباب زخونو بحاده توليدهم بحاده عابيهم أب حاده خبابي حاده توت حاده أندرستاندين حاليوم زعابيسي أب استفلالي حبرتسبات عابيهم أب استفلالي وتها استفلالي ليكاونتي استفلالي برسبكتيف سلازلو ويكا استفلالي عدلات سلازلو أب اسمر زعابين أب حاده قطر عد زعابين حاده خون يكلني يكون ناي تمرت عدلات حاده خون يكلني ويدما كاب كبابيتات مصيوم ويز سبخو مصحفت خنبلوم نخلنا لايبراريتات خنبلوم نخلينا كابتي اب قطر زعابي سب نلحالي opportunity لو اب كتما زعابي سب مش دو حجيتي فتيرلنا زلو opportunity انتايو اب حدا عين الزعابيو كله زي تمسسالي رديتي زلو اب نغرا زلو سوانس اندحر تشويلكا بطعم خبيديو اب حدا نغرا بصبو درجه اندحر لها خاف طعم صبو لذا حدا عين توتي زلو كمالتي حجي كافت زلخا يعدي وصي إلكا كافتهم مبكبابي خازلو تفلطهم ليقاونت وصي إلكا حلف إلكا خالق تركب كلها more understanding تحساسبها expand እንዳኾነ ይኸይድ እንደስፋሕ ካየት ኸይድ ካልእ ርኤት ከም ዘሎ ካልእ ፍልጠት ከም ዘሎ ካልእ ዕብየት ከም ዘሎ እዚ እንታይ እዩ እቲ ቦታ ምርሓቅ ምስ ብዙሓት ሰባት ክትራኸብ ስለ ዝገብረካ ምስ ብዙሓት ሊቃውንት ክትራኸብ ስለ ዝገብረካ ማለት እዩ حجي كافتي زعابي نجر أبز تفلالي عد زلو تفلالي كباب زلو تفلالي كتماز نفروز عجوان أب حدا ما قد مسينا حسابنا شيرك نقبر حسابنا خنبلالح حاسين يبلالح وخم زبل لأن حدنا كنبلالح غيرنا يوالتي إيس بلسين بتعم حدا خابز رخبنا يو بتعم دسكاب زبلنا مالتي أبزي أنا نسوخ من بيتا وعدنا أنت نملس أبزو خنا ما قد دخلنا الراخبين نخيله نساعدكم نعايته بنتخلو حبريتا يكون تفلالي ولا حندي أبزخون أخرجوك معي مخالف. أوكي سو إذا خمس زبل عدلكن بزحات ما مهارن مسيئهم يا أفتحتيهم كوين ناخن مهارن نمن فساي هو تنازل بحنا جركن جبرن عدل فتير الناي مالتي سو مسفح على أملاخن تمهرتن عدل فتير الناي إننا بزح كيس عارنا بزح واجا مخفال كيد لنا أنا بزح جبائيات مخار كيد لنا then بزح جزية متفق أخير لنا مالتي تذكرون نحكي كم زحلة فعنتي example حنتي مثل هيبكم نيرة ويك حنتي تمكره هيبكم نيرة so أبحل خزص السب قيم ويقيم تعزص السب اندحر كوين كاسي يتسبخ خامنا الباس لفقر اندحر ميركا نعها من مزيز بحال زي كرب حكا خالي هو لو مسبل حنتي تماركم كتبل تخلي خات سبكت مساخا زخير زي كخون خالي of course نتحدث طقمي نعها زي ملكتك خون خالي دن كيدي لك خال اسمك تسمع على تخيل عدل سلازي اللي امراص يبل كان سؤال كان عوط رايخه تسمع مالتي عوط رايخه تسمع ابز حجي وان تفطير لنا زلو كن نعايزر است زي متشاكم دحر كوين حجي انت يعدل لكم مسيلكم سكرول غيركم سي ناب كالا ارستن ناب كال زمهر سبن تخلو دن عدل تفطير لكم على سب كتمرصو زمهركم اكل دن تم يوتيوب كيركاسي زمهرك ممهر كتمرص تخيليخا كتسمعوا تدلار استي ابو ختعبم انتي ويكا تصفحوا ويكا تعمقوا نتدلار استي ما انت تعمقوا سي بالزعبه خمزي الى سلكت تتقبر مالتي حجي اب قدمينا سلازلو كل ነገር كم حدا بنفيت كوينا يراينا كم حدا طقم ገለ ኮይኑ አይራየና ግን በጣም መወዳታ ዘይብሉ በረኸቲ اب راديو زمصاتكم مزمور ክትቀይርዋ ትخل ነርኩም اب عدنا غلغم اب راديو زمصاتكم مزمور لنገሩ راديو درف ጥራይ ዝመጽ ነይሩ ክንመርጽሉ ንኽእል ዕድል ነርና ያ እቶም ኣብቲ ስቱዲዮ ዘለው ሰባት ጥራይም ዝመርጹልካ እንታይ አርእስቲ ይቅርቡልካ እንታይ ስብከት ይቅርቡልካ እንታይ ትሕዝቶ ይቅርቡልካ ኩሉ ዓይነት ነገር ኣብቲ ስቱዲዮ ዘለው ሰባት ንሳቶም እዮም ዝመርጹልካ ያ እዝክር ቀደም ደርፍ ክንሰምዕ ከለና ናይሽቱ ከለና እቲ ዜማ ወላ ሓደ ስለ ዘይጠፋካ ምስትረዲ ተቀዳዲምና ንጽሕፍ ነርና ግጥሚ ሕጂ ትጉቶ እንዳተጓይ خامس تصحف مس تجت درافاي እንድሕር ቅልጥፍ ዝብል ኮይኑ ይገድፈካ ነቲ ሓደ መስመር ገዲፍካ ከም ዝሓለፍካ የምልክት ጌርካ ናፍታ ሳልሰይቲ መስመር ትኸይድ ሕጂ ክንደርፎ ከለና እንታይ ንገብር ነቲ ዝሰገርናዮ
نايب على ناقص من أطول زمن هاي just simply ده حريت من الأطول هذا قال لي مش له okay so إذا ما بعد تطريبهم علىهم كم يخدون له and the same way لو من الساعة ما بحد استديو خوينهم زمرت الكازي كونس كل نجار بيدنا خوينه أنا سي دز بلن سبخاي دز بلن نار استي دز بلن خزارب أنا نبع عليهم مالك كينو تتسمع عسين السحاون وصي لك دز بلن كار استي حس كازو خنا نجار بونس كم كفر لك كون صبح حسيا جنيا that's why I have got أمو خوين كاملة تكوين yeah that's why I have got أمو خوين اوكي سو كينوت نسمعو جلسي نحنا نبعلنا جلخ نزارب بزي زخونه بردن إنا إذا عدل زتفاتير لنا زلو حاجة بزح رحوق مخار كيد ليك أب حدا كوف مبالو متشو زي كونه نجر كوف فيلك قرندا تقفدد كاجل إذا كل نجر كيد ليك yeah unfortunately زوم كم دي زوال privileges كن رخوهم كلنا عقمنا يسب ندور لازم مخانو يزحرق كاتمالي قرندا تقفدد كل 9 مل خويد توقعيزو قلب صلما ز كل زغبر زنبر مومچ ابزي كون امن خوينو كن كساب كن تصوارنت زنبرو منفساونت نخفلو واغا ابزي حجوان كله قرمينايو لومي نسكن طراي ابتعت وكا ادفرتايز عقلي يبلك كل 9 توقعيزو بكتما كل 9 خويدو كتما بصحو عندنا خا اسميزا تسكيمو كل 9 مل انغزات حقيسو تغرا very strong كوين energetic كوين زملس زنبرسب لو ما تاكسي غيرات تاكسي 4 دقائق 5 دقائق دونغياتو سيفك مودات هذا يقول لك انا حرق مالتي ريخم تي بريفيليج كنروخو خلنا يا اتهم قربات مسو بزحلنا وشطاوي عقمناتنا دما زي تصعدنت زنبره زي كله خمس زبر زنبر تصوارنت بملؤهم طفيهم مالتي حجي بطعمي ويك كوينا بطعمي مالتي بطعم سنفات بطعم تصوارنت زي بلوم قطعات منفسهم زي رجع بزخونه تمسكن كبل زي كله خوينا مالتي انفورtunately توم قرباتكو بزحو خلوس وشطاو عقمنا እንዳተበረዙ خويد قربات اب زي نبر لخ امودات زي بل زي صعد عقمن يرنا نسو زفطرو دما زتستخاخل سبنان قومنان أمراوي رجعت نيروهم سوات زي كأنه خلوا نيرهم زي كأنه خل نيرنا أبز حجوان قر ريخم دربنا ز أكل ز بحر ز أكل ز كل نجار ز سجرت نفسي زبل عن ستنا أبزي تسعنا له يا جنكتن كيناتنا أبزي ولا عادي جن بجنكت بزح مكرات ركب على سبب مالتي unfortunately جنتي أتليستي محوراو ميديا زفترو سناي نجرجن بتعم بزح بلسين الله مكفال مسكرنتن نمتهننا زخون مكفال مسكرنت إذا دم حرقة بتبزح وان رأينا يزنبرنا منفسه وحبرة مدق كافن أبزح مجدي أبزح كونتات زلوا سبات لأن حدهم مسيهم حسابهم ككافلو مسكرنت كسمع خلوا تمكرو خلوا أو تخلوا تعبي لك تحاسب ونجر قليل خون خلي بمنصر تخاله يا أنت بتعم حما رخيب النجلة ولا زلها قال دوكيومنتار مسرخة ويكا قال بدل نحو خان سرخة أو واو أنا بس إلي استايل قبرت له خويل كتمس جنله بزح رخيبة بزح تنقطع لأنه بزح ما قال لني لزقوا عزنا برسب سجن قال خابز خف نجر زرخوا بسب أمخ أخ مسجن مسرايو أتي تمكرو من لوات نمتهن الناس نمدك غافن ما أنت تخون إذا محبراوي ميديا نخن الرخب غيرنا أيو مالتي از حجوان إتهم فوكس كنقبرو اللهم زلنا 5 ندحر كوينو أوكي قلب قالوا تعالوا انت عايز بحال بوزيتيف زخونه غني او انتو زخونه غني الله اندحر كوين السوشيال ميديا زن قال املاح كا كم تنمحارو حجون قال ነገር كنرينا قال املاح كا اب تاريخ زمصانا العالم اب جزاء رسنا ناب هيوتنا نزلو صلوا عاب ነገር اندحر كوينو ذن اسحتو حجي خمي غرنا نز خمس زبلاي ነገር سي كمي غرنا اندحر تطقيمنا لي زبلصن ወይ كادمعي كخون زخيل زبل حسابي مالتي ان قداماي حدا سب جس بديلون اشتي ነገር ككافل كلوسي 5 دقائق فينا እግዚአብሔር ቃልና حدا سب اندحرا كافيلوسي اتي سبا يكونن زعري سبا يكونن زملس ጳውሎስ ኮም ይዝብል አይኮነን አነ ይዘር ጥራይ ይብል
ጳውሎስ እንድሕር ተኺሉ አጵሎስ ማይ እንድሕር አስትዩ እቲ ዘጽድቕ ግን መንፈስ አምላኽ እዩ እቲ ዘጽድቕ ግን እግዚአብሔር እዩ ሪኹም ዞም ሓተይ ሓንቲ ንሕና ዝተኣዘዝናዮ እሲ ንናይ እግዚአብሔር ቃልን ንመጽሓፍ ቅዱስን ክብሪ ክህልወና ዓብ ክብሪ ክህልወና ደን ዓብ ዋጋ ስለ ዘለዎ ናይ እግዚአብሔር ቃል አቦታትና በብዙሕ መገዲ ብደሞም እንዳጽሓፉ እዚ ከምዚ ዝበለ እምነት ኣብ ዙርያና ዘለዋ بمولئن بمسلمين بخالئن كخونا خلوا أبوتاتنا جن واجا خفيلون كم زبالة دنك زخونا أمنت أغني حملنا دنك زخونا أمنت مالتي نها وريات نها أبوتاتنا أمنت أغني حملنا زي الحوو حدا نجاري تمرتي بهلي سرعات إذا كل نجار أفتى تمرتي تي فاونديشن تي سوليد فاونديشن نايزهم بهلتاتنا تقرص قلهم قالتي ناي زي بهير قالي هذي يوم أصنعهم لنا برانات እንዳጽሐፉ ማለት ስደት ክመጽእ ከሎ እንደሓቡ ንባዕሎም እንዳተሰደዱ ንባዕሎም እንዳሞቱ እቲ ሓደ ዘጽንሑልና ምህሮ ሐዋርያት ስርዓት ናይ ሐዋርያት ተውፊት ናይ ሐዋርያት ሕጂ ናይ እግዚአብሔር ቃል ዓብዩ ስለዚ ሓደ ሰብ ናይ እግዚአብሔር ቃል ገለ ነገር ኣብ ዝሓለፈዋን ምሸምቢብና ያኔርና ኣብ ኤፌሶን ምዕራፍ 4 ዘላ ያ ንሰማዕቱ በረኸት ዝኸውን ማለት ሓደ ሰብ እንድሕር ተዛሪቡሲ ንሰማዕቱ በረኸት ዝኸውን ብዘድሊ ነገር ከዓ ንምህናጽ ዝኸውን ዳንበር ገለ ሕማቕ ዘረባ ካብ ኣፍኩም ኣይውፃእ ኢልዎም ነቶም ናይ ኤፌሶን ሰባት ምክንያቱ ልዕል ኢሉ እንታይ ኢሉ ነቲ ብምስልን ብናይ ቅድስና ብናይ ሓቂ ብመልክዕ ኣምላኽ ዝተፈጥረ ሓድሽ ሰብ ልበስዎ ይብል ንክርስቶስ ከምዚ ጌርኩም ተቐቢልኩም እንድሕር ኮይንኩም ዓመፅ ዝሙት ርክሰት ካባኻትኩም ይርሓቕ ይብሎ ምዕራፍ 4 ኤፌሶን ከተንብብዎ ከለኹ ንክርስቶስ ከምዚ ጌርኩም ተቐቢልኩም እንድሕር ኮይንኩም ስለዚ ንሕና ንክርስቶስ እንውክላ ምድሪ ዘለና ተኸተልቱ ስለዝኾነ ያ ከምዚ ጳውሎስ ኢልና ዘሎ ድማ መጽሐፍቲ ኣብ ብራናታት ዘይኮነ ኣብ ፊደል ዘይኮነስ ኣብ ልቢ ዝተጻሕፍኩም ናትና መጽሐፍቲ ኢኹም ኩሉ ሰብ ዘንብባ መጽሐፍትና ኢኹም ኢሉ ስለዘሎ ማለት ዘን በአና ቢሉስ ንሐዋርያት ተኸተልቲ ሐዋርያት ሃይና እንድሕር ኢልና ናይ ሐዋርያት ኣቦታትና እምነት ናትና እዩ እንድሕር ኢልና በአና ቢልና ከምቲ ንሶም ንዓና ይወክሉና እዮም ብትምህርቶም ዝበልናዮም ንሕና ድማ ኣካይዳና ኣናብራና ንሐዋርያት ኢና ንውክል ዘለና ስለዚ ኣባይ ሕማቕ ዝኾነ ኣካይዳ እንድሕር ኣሎ ኮይኑስ በኣይ ኣቢሎም ሐዋርያት በኣይ ኣቢሎም ረብዓሉ እግዚአብሔር ይጽረፍ እዩ ማለት ሪኦም ዞም ሓተይ በኣይ ኣቢሉ ስለዚ ናይ እግዚአብሔር ቃል እቲ ተቐቢልናዮ ዘለና እምነት መወዳእታ ዘይብሉ በረኸት መወዳእታ ካፍል ሰብ ኣይኮነን ኣይወትና ብዙሕ ዘማኽሩና ሰባት ኣለዉ እዮም ኣብቲ ምኽሪ ትምኽሮም ጌጋ ክኸውን ይኽእል እዩ ትምኽሮም ዘይሰርሕ ክኸውን ይኽእል እዩ እቲ ምኽሮም ዋላቶታ ኣብ ሰለሊ ዝጎዳእና እውን ክኸውን ይኽእል እዩ ግን ምናልባት ገለ ነገር እንድሕር ኣምፂልናስ ጀስጋው ዝኾነ መጉዳእቲ ከምፃልና ዝኽእል ትደክም ይሽልችወካ ወይ ከዓ ዘይጠቕመካ ኮይኑ ይጸንሕ ግዜኻ በልዓልካ ካብዚ ዝሓልፍ ጉድኣት ገለ የብሉ ኣብ ናይ እግዚአብሔር ቃል ግን እቲ ዘምጻልካ ሰማያዊ ምድራዊ ጥራይ ዘይኮነስ እቲ ሰማያዊ ነገር እቲ ሰማያዊ ኩነት ዝፈጥሮ ድማ ምድራዊ ዕረፍቲ ኣሎ እዩ ኦፍ ኮርስ እቲ ጉድኣቱ ከዓ the same እዩ ጌጋ ብንምህረሉ ድማ እቶም መምህራን ብዙሕ ፍርዲ ስለ ዘሎና ማለት እዩ ስለዚ ንኽብሪ እግዚአብሔር ሃልይና ኣነ ብዝዛረባ ቃል እግዚአብሔር ንዝኾነ ሰብ ብገለ መዳዩ ከብቁሎ እዩ ኣብ ዝኾነ ሰብ ምክንያቱ እቲ ዘራኢ ዘርኢ ኣሎ እግዚአብሔር ኣቦ ዘርኢ ኣሎ እጂ ሓላፍነት ተሰኪምና ዘለና ንዘርእ ይዘርእ እቲ ዝምንጥል ይምንጥል እዩ and the same time እቲ ዘብቁል ከዓ የብቁል እዩ ይኹም ነቲ ቃል እሙናት ዝኾኑ ኣለዉ ምስ ሓጢኣቶም ዝቃለሱ ኣለዉ ዘንሕና ኩሉ ግዜ ክንዘርኦ ከለና ነቲ ቃል ዓቕምና ዘይኮነስ ትዘብቁል ኣምላኽ ስለ ዝኾነ ሓንቲ ንሕናስ ናይ እግዚአብሔር ቃል ትምህርቲ ቤተክርስትያን ፈሊጥና ገለ ነገር ክነካፍል ከለና ተዛዕበየ በረኸት እዩ ማለት እዩ ዳስዋይ ኣነ ንዝኾነ ሰብ ቤት ከፊቱ ውሕዳት ሰዓታት ገይሩ ናይ እግዚአብሔር ቃል ዘካፍል ሰብ ብጣዕሚ ዓብይ ክብሪ ኣለኒ ማለት እዩ ዓብይ ክብሪ ኣለኒ ዝኾነ ሰብ ክገብረልካ ካብ ዝኽእል ንላዕሊ እዩ ዝኾነ ቃል ኣምላኽ ዘምህረካ ሰብ ኣብ ህይወትና ብዙሓት ንዝክሮም ኣለና ሓደ ግዜስ ከምዚ ኢሉ ቃል ኣምላኽ ነጊርና ሳውሎም ያደይ ትረስዓኒ ንብሎም ኣብ ህይወትና ብዙሓት ሰባት ኣለዉ ኣብ ገለ ዝሰማዕናዩ the same time በቲ ካልእ ጎኒ ድማ ዘየለ ነገር ዝመሃርና ከዓ ሳውሎም ንዝክሮም ኢና ከምዚ ኢሉ እኮ እምሄርና ሓደ ግዜ ስገለኒ ንብሎ ርኢኹም ሕጂ ንሕና እንታይ እዩ ነቲ ቃል ኣምላኽ ጥራይ ገለ ቁሩብ ግዜ ወሲድና
መጽናዕቲ ጌርና ንእንፈልጣ በተባዕት ዚኣ ፈልጣ ዚኣ ኢልካ ንነግር ዘይንፈልጣ እንድሕር ኮይና ከዓ ኣልሃብሉ ክሪአየ ከጽናዓየ ከንብባየ ኔክስት ታይም ክምልሰልካየ ብምባል ጥራይ ነቲ ቃል እሙናት እንድሕር ኮይና በኣና ገይሩ በታ ንእሽተይ እንፈልጣ ጥራይ እንካፍል ብእምነት እንካፍል ሰባት ገይሩ እግዚአብሔር ኣብዚ ማሕበራዊ ሚድያ ዘሎ ነገር ብዙሕ እዮ ክንገብር ክንረኽቦ ኢልና ሓሲብናዮ ዘይንፈልጥ ክንመልሶ ኢልና ሓሲብናዮ ዘይንፈልጥ በኣና ክጥቀም ይኽእል እዩ በኣና ክርባሕ ይኽእል ኢልና ብምንም ተኣምር ገሚትናዮ ዘይንፈልጥ ሰብ ክንረብሖ ንኽእል ኢና ማለት እዩ ስለዚ ቃል ኣምላኽ ከም ዕለታዊ ምግቢ ስለ ዝኾነ ኣብ ሶሙን ሓንሳብ ጥራይ ዘይኮነስ ተኸታታሊ መዓልታዊ ወይ ክልተ መዓልቲ ኣብ ሶሙናት ንኡሳን መልእኽትታት ብምልቃቕ መንእሰያት ክስሕብ ዝኽእል ተፈላለየ ኣርእስታት ብምምጻእ ብቃል ኣምላኽ ተኣሲሮም ምእንቲ ክነብሩ ኩሉ ግዜ ከተካፍል ትግሃት ምህላው ከተካፍል ገለ ድርኺት ምህላው እዩ ማለት እዩ ምክንያቱ ኣርእስታት እንዳምጻኻ እንደገና ቀጻልነት ዘለዎ ኣብቲ ዝቕጽል ዘሎ ከመይ ጌርና ንግበሮ ኣብ ዝብል ተኸታታልነት ኮንሲስተንሲ ትብል ሓንቲ ሓሳብ ኣላ መጠቕለሊ ናይ ኣርእስትና ወይ ከዓ መጠቕለሊ ናይ ዝሎሚ ከመይ ጌርና ንገብሮ ዝብል ንስኻ ክትከውን እያ ማለት እዩ ምስ ማሕበራዊ ሚድያ ዝተሓሓዝ ስለ ዝኾነ ማለት እዩ ሶ ቃል ኣምላኽ ዕለታዊ ዴይሊ ብሬድ እዩ ዴይሊ ብሬድ ኢና ምሽ ንብሎ ናይ ዕለት እንጀራና ሎሚ ሃበና ምሽ ንብል ሕጂ ናይ ዕለት እንጀራና ሎሚ ሃበና ንብል እንድሕር ኣለና ኮይናስ ቃል ኣምላኽ ናይ ዕለት እንጀራና እንብሎ ማለት ብዙሕ ክንትርጉሞ ንኽእልና ምሽ ናይ ዕለት እንጀራና ክኸውን ንኽእል ናይ ዕለት እንጀራና ሕጂ ኣብዚ እንታይና ንኣምን ምንጭ ኩሉ ነገርስ እግዚኣብሔር ምዃኑ ምእማን ማለት እዩ ያ ነፍስ ኩሉ ይስየፎ ቻ ከንብሎ ብእንታይና ንብል ኩሉ ነፍስስ ንዓኻ ይትስፎ ንስኻ ድማ ዕለት እንጀራኦም እትህቦም ምሽ ንብል ኣይነ ኩሉ ነፍስ ይስየፎ ቻካ ያ ዓይኒ ናይ ኩሉ ተስፋ ናይ ኩሉ ዓይኒ ኩሉ ሳባኻ እዩ ተስፋ ዝገብር ንስኻስ ተስፋ ናይ ኩሉ ፍጥረት ኢኻ ምሽ ንብል ሕጂ እቲ ዕለት እንጀራና ሎሚ ሃበና ክንብል ከለናሲ እቲ ዝኾነስ ካብ እግዚኣብሔር እዩ ካብ ፍቃድ እግዚኣብሔር ወፃኢ እግዚኣብሔር ካብ ዝበሎ ወፃኢ የለን ብሓይልና ንብሮ ብዓቕምና ንብሮ የለን ምእታውናን ምውፃእናን ብበረኸ ዝተመልአ ተዘይኮይኑ እግዚኣብሔር እንተዘይጓሲናን እግዚኣብሔር ተዘይሓልየናን ብጣዕሚ ኣሸጋሪ እዩ ብመዓት ሃዛርድ ዝተኸበብና ኢና ያ بمعات هذا بمعات ترافيك بمعات زورياكم ندحريهم بطعم يزفره يا ندحر زي يستوعي لك كل نجر بقى ستل زخونه كل نجر سيف زخونه قليز مسلكا كود احنا نتو استوحسه قلي كوز مسلكا جن حلوه እግዚአብሔር ካባና ندحر تفليو نزا ندقايق كمان كنقعز ينخيل ማለት سو ናይ ዕለት እንጀራና ሎሚ ሃበና ኢልና ክንጽልይ ከለናሲ ኣብቲ ዕለታዊ ምግብናሲ ዕለታዊ ክንበልዕ ከለና ክንትስእ ከለና ክንድቅስ ከለና ክንመላለስ ከለና እግዚአብሔር ስለዝሕልወና እዩ ምንጭ ኩሉ ምእታውና ንመውፃናን በሊዕና ምስታይናን ምድቃስናን ምትንሳናን እግዚአብሔር ምዃኑ ምእማን እዩ መግቦት ፕሮቪደንስ እንብሎ ማለት እግዚአብሔር ስለዘሎ እዩ እግዚአብሔር ስለዝፈቀደ እዩ እቲ ዝዓበየ ቀዳማይ እንምሃሮ እዚ ካልእ እቲ መንፈሳዊ መግቢ ቃል ኣምላኽ እዩ ረይኹም ሓዘይ ቃል ኣምላኽ ይትኻልእ ድማ ጎይታናሲ ኮኪ ዲሸር ገይርለይ ዘሎ ኣብ ማቴዎስ ምዕራፍ 4 ምሽ ጎይታ ጸይሙ ኣብ ዝነበረሉ እትፈታነ መጽ እንታይ ኢሉ ምስጠመየ እትፈታነ መጽ እንታይ ዝብሎ እዚ እንጀራ ይኹን እዚ ምስ እንጀራ ይኹን በል ምሽልዎ ሕጂ ታ ጎይታ ብድሕሪኡ ዝበላ እንታያ እንታይ ኢሉ ጎይታ ብድሕሪኡ ሰብሲ ካብ ኣፍ ኣምላኽ ብዝወፅእ ቃል ኩሉ እምበር ብእንጀራ ጥራይ ኣይነብርን ሕጂ ሰብ እንታይ መንነት እዩ ዘሎ ኩላትና ከም ንፈልጦሲ ስጋውን ነፍሳውን መንነት ኣለዎ ምሽቶ እቲ ስጋዊ ዕለታዊ መግቢ ክበልዕ እንድሕር ኣለዎ ኤግዚስት ክገብር ክነብር እንድሕር ኮይኑ ኤነርጂ ክረክብ እንድሕር ኮይኑ ዓቕሚ ክረክብ እንድሕር ኮይኑ ክበልዕ ዘልዮ እንድሕር ኮይኑ እንደ ሴም ወይ በቲ መንፈሳዊ መንነትና ምስ እግዚአብሔር ኣብ ዘለና ርክብ ድማ ናይ እግዚአብሔር ቃል ኮም እዩ ንነፍሲ መግባ ናይ እግዚአብሔር ቃል እዩ እቲ ነፍሲ እንብሎሲ ኣእምሮና እዩ ልብ እንብሎ መጽሓፍ ቅዱስ ተኣእምሮና እዩ ኣእምሮና እዩ እቲ ሓሳብ ኣምላኽ ዘሎ ኣእምሮና እታ የማንን ጸጋምን እትፈሊ ነፍስና እንብላ ማለት ኣእምሮና ፍልጠትና ማለት ደን ሰባት ዕለታዊ መግቢ ምስ ነገር እዚ ምስ ነፍሶም ምስ ናይ እግዚአብሔር ቃል ከምቲ ንስግኦም ንነፍሶም ድማ ዕለታዊ መግቢ ክምገቡ ከለው
መንፈሳዊ ዕብየት ዘምጽኡ እንብሎ እንታይ መንፈስ እንብሎ እቲ አስተውዕሎ እዩ ምሽሎ መንፈስ ክንብል ከለና እቲ አስተውዕሎ እዩ እግዚአብሔር ዝሃበና ብነፍስና አቢሉ ንነፍስ ብርሃና ዝኾነ አስተውዕሎ እዩ እቲ ሕልና እንብሎ እቲ አስተውዕሎ እንብሎ እቲ አብሮሆት እንብሎ መንፈስ ኢልና ክንገልጽ ከለና ኣብቲ ድሩት ዝኾነ ፍልጠትናስ እግዚአብሔር እፍ ኢሉ እግዚአብሔር ክንፈልጥን ምስ እግዚአብሔር ሕብረት ክንገብርን እግዚአብሔር ዝሃበና ማለት ዘና ብዝሞተላ አዳም ድማ እዚ ስለዝተወስደ ስጋ ኣብ ትሕቲ እንታይ ዝበሃል ነፍሲ ኣብ ትሕቲ ናይ ስጋ ፍቃድ ወዲቃ ማለት ፍልጠታ ድሩት ኮይኑ ፈራሒት ኮይና ረዓዲት ኮይና ነፍሲ ከም ትንቡር ናብ ወሃቢ ኣኽትምለስ ዝግባኣ ነይሩ ስጋ ይመውት ስጋ ናብ ሓመድ ይዝምለስ ነፍሲ ድማ ናብ ወሃቢ ኣኽትምለስ ዝግባኣ ነይሩ ግን ምስ ወሃቢ ሕብረት ትገብረሉ ዝነበረት መንፈስ ንሱ ጠፊኡ ረይኹም ዞም ሓተይ ስለዚ ሞት ስጋ ሞት መቃብር ንዓ ናብ ሲኦል ምውራድ ኮይኑዋ ማለት ለዚዩ ቃል አምላኽ እቲ መንፈስ እንብሎ ብርሃና ስለዝኾነ ንነፍሲ ብርሃና ስለዝኾነ ጎይታ ምስ መጽ ምዕራፍ 1 ዮሐንስ ወንጌል እንታይ ተባሂሉ ተጻሒፉ ህይወት ኣብኡ ነበረት እታ ህይወት ድማ ብርሃን ሰብ ነበረት ኢሉ ቃል አምላኽ እታ ህይወት ብርሃን ሰብ ነበረት ኢሉ እታ ኣብ ክርስቶስ ነበረት ህይወት ዝበርህት ህይወት ነይራ ምስ እግዚአብሔር ሕብረት ዘለዋ ማለት ነው ከምቶም ኩላትና ይኮነ ንሕና ጸልሚቱና ይነሩ እታ ብርሃን ክህልዋ ዝግባኣ ዝነበረት ነፍስና ኣብ ትሕቲ ፍጹም ፍቃድ ወዲቃ ንስጋ ተገዛኢት ኮይና ኣብ ትሕቲ ፍትወት ናይ ስጋ ኮይና ማለት ሕጂ ደቂ ሰባት ዝተፈላለየ ነገር ዋላ ተገበሩ ሰብጂው ክገብርዎ ንስጋኦም ክገዝኡ ዋላ ዝኾነ ነገር ተገበሩ ክኽእልሉ ዝኽእሉ ዓቕሚ ኣይነበረን ማለት ክኽእሉ ዝኽእሉ ዓቕሚ ነበረን ስለዚ እታ ኣብ ነፍሶም ዘላ ህይወት ደሞም ሙቕ ክሳብ ዘሎ እያ ትቕፅል ደም እንድሕር ረጊዩ ደም እንድሕር ፈሲሱ ታ ነፍስትያ ኤግዚስተንስ የብላን ማለት ታ ነፍስትያ ኤግዚስተንስ የብላን ስለዚ መግቢ ናይዚ አንታዩ እንድሕር ኢልናየት ናይ እግዚአብሔር ቃል እዩ ሰባት ኩሉ ግዜ ናይ እግዚአብሔር ቃል ክነካፈል ከለና ሰብ ብንጀራ ጥራይ ስለዘይነብር ካብ አፍ አምላኽ ብዝወፅእ ቃል እዩ ዝነብር ስለዝብል እቲ ሰብ ንብሎ ዘለና መንነትና ካብ ክልተ ባህሪ እንድሕር ኮይኑ ስጋን ነፍስን እንብሎ መንፈሳውን ስጋውን አካል አለና እንድሕር ኮይኑ the same way ከምቲ ንስጋዊ አካልና ንመንፈሳዊ አካልና ድማ ንዕለታዊ መግብና ክንሓሊ አለና ሕጂ ኣብቲ ነባጊዕ ኣብተን ዕየታት ኣብአን እዚ ክገብር ኣለኒ ኢሉ እንድሕር መልስ ይኽእል እዩ ንሕና ይኮናን ኖ እቲ ኣብ ቤተክርስትያንና ዘሎ ቃል ንሕና ይኮናን እቲ ኣብ ቤተክርስትያንና ዘሎ ምስጢራት ንሕና ይኮናን እቲ ኣብ ቤተክርስትያንና ዘሎ ሊቃውንቲ ንሕና ነቲ መግቢ ከመይ ጌርና ነቕርቦ ነቲ መግቢ ከመይ ጌርና ንሸጦ መዓስ ከንሸጦ መዓስ ከነቕርበሉ ነቲ ህዝቢ ምእንቲ ክዕድጎ መዓስ ከንህቦ ነቲ ሰብ ኣብቲ ራይት ታይም ራይት ሞመንት መዓስ እዩ እንድሕር ፈሊጥናሉ ከመይ ጌርና ከዝብል እውን እንድሕር ፈሊጥናሉ ናይ እግዚአብሔር ቃል ህያው ንመስለጥኒ ናይ እግዚአብሔር ቃል ንኣምሮ ኢና ናይ እግዚአብሔር ቃል ኣይንጥርጥሮን ንመንፈስ አምላኽ ኣይንጥርጥሮን አምላኽ ኩሉ ሰብ ክድሕን ናብ ፍልጠት ሓቂ ክመጽእ ዝደሊ ተባሂሉ ስለዝተጻሕፈ አምላኽ ዓለም ሙሉእ ክድሕን ዝደሊ ዓለም ሙሉእ ናብ ፍልጠት ሓቂ ክመጽእ ዝደሊ ነዚ ድማ እግዚአብሔር ኣብ እቲ ተስፋ ናይ ዝኸምዚ ዝበለ ኪዳን ኣባና ይደረቶን ኣብ ጥበብና ኣብ ፍልጠትና ኣብ ዘራርበና ኣብ ሓይሊ መንፈስ ቅዱስን ኣብቲ ቃል አምላኽን እዩ ገይርዎ እቲ ተስፋ ከማና እንተ ዝኸውን ነይሩ ኩሉ ነገር ክሳብ ሎሚ ይምፀናን ዘምዋተይ ስለዚ እቲ ሓደራ ቤተክርስትያን መርዓዊ ናይ ቤተክርስትያን ኮይኑ ዝተሸመ ክርስቶስ በዓል ክሳብ ዓለም ሙሉእ ቤተክርስትያን ስለዘይገድፋ ንክርስቶስ ከማ ናይ ኣቦ ተስፋ ዝተባህለ መንፈስ ቅዱስ እዩ ንመንፈስ ቅዱስ ኣይነሓምዮን ንቃል አምላኽ ኣይነሓምዮን የስልጥ እዩ እንደን ከዓ ህያው እዩ ቃል አምላኽ ጽሑፍ ስለዝኾነ ዕብራውያን ምዕራፍ 4 ስለዚ ቃል አምላኽ ህያውን መስለጥን እዩ ስለዚ ንሕና ነዚ ነገር እዚ ከመይ ጌርና ነቕርቦ እንድሕር ፈሊጥና መዓስ ነቕርቦ እንድሕር ፈሊጥና መግቢ ክንዲ ዝጣዓመ ይጣዓም ሓደ ሰብ ፀጊቡ ከሎ ክትቦ እንድሕር ቂልካ ክበልዓሉ ኣብ ዘይደልየሉ ክትቦ እንድሕር ፈቲንካ ክንዲ ዝጣዓመ ይጣዓም መግብኻ ኣይቅበለካ ነቲ ሰብቲ ስለዚ ከመይ ጌርና ነቕርቦ
نتي حافتنا بيتكريستيان سي بسنك خما يزبلو دخام زلوهم سبات كين نعا بسنكي أزرار زين خيل مخانا بسنكي حسابنا قرعو غيرنا صفوف غيرنا أحسر بيلنا خنحلف سان مخالنا إذا بيتكريستيان زلوس بأنا بيلو من أنت خيس الرفت بيتكريستيان زلوس بأنا بيلو من أنت كين نعا إذن دحر سريحنا له بنفس وكف زوم individual بيت أملاخ مسئينا أكم زبال نجر محبرة ويديا بتندات تصرفنا بتقل نجر نداودلنا نداتفعنا أزي كنا بنجبر نجر بزح عيو كعيو يخلينا تمحبرة ميديا ما بزح نتقمل نخلينا مالت سو منفساو مجبي قال جابير منفساو مجبي سلازخونه علت زوم بقل مخنيات عبز زلناسي أفتخلي نتفاعل زي كونس أنا لو ما عند مسئينا حادث بقل سمعني بقل نجر نحرق على أملاخ عبلو بخنا برك على أملاخ عبوزن خبز سحقيله زعابي نجريو إلنا بخمس زبالة حاليوت كي تساعدنا خلو جزيه غنقبرك نقلقل تقهات من انت خلونا مالت ازي كمزي مفلات زخونا سب قال املاح بوحر سميع اخو علي كبايو كرسي مشتفا مستنتان كومبليت زقله مبال زي يترفنا قن بوحر حدا سب حدا معالت بلي اخو عل سلازلو سلازي بستفلالي مسئنا قال نقر كنبل كلنا نسمعتو برخات زخون ويك أنا سمعته بركات من تقبلوا سمعته ناي إجابير نجر من تخحسوا مخنيات سلن نخون نعناون كيناتهم زسوم عترايز يكونس نعناون بزح بركات هالنا مالتي اتخال زعابي على تاو مجونا قدوس قربان سلازي انتاين نبلا لنا حدا مجبوت إجابير كنحسوا كلنا كلام لخص على تاو مجبنا يخنبل كلنا سي سلتي أم مدري على تاو النبل عن النساتيون كاب إجابير سلازخونه منش إجابير سلازخونه نسوب قمة انداتنا يتخال قال أملاخي كم تنسقانات نمنفسنا ونك على أملاخ سلازداليا قال أملاخي تسال سايد ما مستيراو مقبي تقدس قربان النبلي بالعي حقي تواهيل استصعفنا هيوت انجرا أنا نوايز مسا أيتأمن بأيز أمن كتو أيتأمني تواهيل أميننا النوصلو نايم معنا ملكت زخونه مسقابير حبرة نايم هلاونا ملكت زخونه سريت حاتيات نايم ركابنا يقرأ نايم بالنا ملكت زخونه أبيت أملاخ أملوخو أبزت تسع علو زبلة النقبلو سقاو دا أملاخي حدش مسواتي كنا نقرر إتان حنا النقرسة مستاناي كريستوس سقا حبرة زلوايا نتحالة زدحانا له نتحالة مسكال زقربلنا نعوئي إنا نقربو بو إنا نحبر أب قداسي أب لدت سميعهم من دحركينكم زي أفتناي لدت غرغوريس كال انديو زقدس أفتناي مودات أو قربانا بالله نقرب كلنا سنتاي زبل إذا صرنا زياسي كابز التفلالي قوبتات تأكيبا حجيقن حنت حبستي كم زخونتي بل إذا صوا زي أون إذا وين زي أون كابز التفلالي تأكيبا ريخم اتوينسي كابي انتن نمرمرو كابي كم زمسا نحنت حبستي سريحنا لا زلنا سرنا يون انتن نأكبن ويكا انتن نمرمرن كابي كم زمسا كاب تفلالي هاجرات كخونا خلا كاب تفلالي بوتات كاب عميقن كاب بريخن كاب روحن كاب قربان كخونا علامش جن إذا كل النجارات زي انت أكبن لومي أبحنت حبستي نريئهم وهم زلنا نعنا دما بزحات كنسنا بحادنا بحبرت كختمس عنا ندابلنا نصلي بزحات كنسنا جن بزحانتي قربان حدا كنكون مساخان اتم ما اخلنا زلوس قالينا بزح نقبر قالينا وحد قالينا عاب حاتيات نقبر قالينا قن نشتي حاتيات نقبر قالينا دخام زلنا قالينا برتع زلنا قالينا چنق زلنا قالينا حاغوس زلنا قن زون كلهم مسيوم عف تسريت حاتيات زرخبنا له ما ادي أبيت أبوهم إخوابير أبزخونه بومن أديهم أبزخونه بيتكسيان المسيان تا بيتكسيان أبتسرع ما أدي قرب خلو ريخم جوان باريان يلنا أبو قالن ودن يلنا أبو روحون قربان بيت زمد زخونه قربان عندنا روح زخونه زورسن زي ورسن أو يلن يا كندي معالتي أخو ما مشيت أب ولدنا ما أدخن قرب كلناسي أب تبون أنا دينا نقول حلم تزري ناسي كندي سبي زت تلا أخو جيروف تام عدقن قريب زلو أتحدث تلا أخو زقبر ولد السما أتحدث قد زبهال زي ولو نولد بطعم زحزن قل مسل زلو أفتام عدس مسيس كبلأس مسل زلو يا كندي زد خمير كمس مسل زلو أفتام عد مسيس كبلأ مسل زلو أبو ريوس قل إذا ولا عزيز الزلزل أخو نقر كي قبرس عبزخ أما عد خبلأ خفيلو قل زي
ያ ተስጋዊ እቲ ምድራዊ አቦ ማለት ክርስቶስ ንሰዱቃውያን ንፈሪሳውያን ኩሉ ግዜ ምሽ ክነቅፎም ከሎ ንሪኤና እሳቶም ክቃወምዎ ንሱ ሓቶም ንሶም ከፀናፅሞ ብዙሕ ገለ ምሽ ንሪኤና ኣብ ሓንቲ ነገር ግን ከምዚ ኢሉ መስኪር ኣሎ ያ ካባኻትኩም ባኒ ወዱ ባኒ ኢልዎ እንጀራ ኢልዎ ተመን ዝህቦ ካባኻትኩምስ መን ኢልዎ ንስኻትኩም ኩፋኣት ክንስዎምስ ግን ንደቅኹም ሰናይ ምግባር ካብ ከኣልኩም እቲ ሰማያዊ ኣቦኹም ግዳ ማዕረኽ እንደ ካባኻትኩም ኣብሊፁ ዘይሓሊ ኢልዎ ፈሪሳውያን ሰዱቃውያን በልዎም ዞም ኩሎም ክንድዚ ክፍኣት ነይርዎም ክንሱ ግን ኣብ ወለዶም ኣብ ደቆም ግን ሰናዮም ኣብ ደቆም ሰናዮም ክርስቶስ መስኪርሎም ማለት እዩ ኣብ ደቆም ሰናዮም ክፍኣት ክንሶምስ ግን ንደቆም ሰናይ ምግባር እፈልጡ እዮም ሰብ ክንሶም ክፋእ ዘለዎም ክንሶም ንሕና ክንድኡ ድኻም ዘለና ክንስናስ ኣብ ደቅና ግን ቸርነት ምግባር ንኽእል ኢና እቲ መኣድሲ ብመጠን እቲ ዘገልገልካዮ ኣይኮነን ዝምልከተካ ወልድ ብምዃንካ ትርስቲ ማዕረኽ እንደይን ወለድኻ ተኣዚዝካ ኣይኮነን ማዕረኽ እንደይን ወለድኻ ተኣዚዝካ ማዕረኽ እንደይ ሰሚዕኻዮ ማዕረኽ እንደይ ዝተባሃልካዮ ጌርካ ያ ማዕረኽ እንደይ ጽቡቕ ተዛሪብካ ኣብ ሓደ ቤት ወልድ ብምዃንካ እትቕበሎ ርስቲ ኖ ማዕረኽ እንደይ ሕጊ ፈጺምካ ማዕረኽ እንደይ ገለ ነገር ጌርካ ገለ ኣይኮነን ወልድ ዲኻ እወ ኣብ ቤት ኣቦኻ ማኣዲ ቀሪብካ ንኽትምገብ ብቑዕ ኢኻ መሰል ኣለካ ነዚ መሰል ዝዘውህበካ ዘሎ እንታይ ምእዛዝካ ገለ ነገር ምስራሕካ ኖ ወልድ ምዃንካ እግዚኣብሔር ንዓና ዝሃበና ርስቲ ወልድ ብምዃንና እዞም ኣሕዋተይ ንክርስቶስ ምስ ኣመናዮ ንክርስቶስ ምስ ተቐበልናዮ ንክርስቶስ ተኸተልቱን ደቂ መዛሙርቱን ምስ ኮንና ኣብ ክርስቶስ ህይወት ነይራ እግዚአብሔር ኣብ ብሉይ ኪዳን ንኣዳም ምስ ፈጠሮ ኡፍ ኢሉ ዝሃቦ እስትንፋስ ህይወት እተን ኩለን ምስ ኣምላኽ ሕብረት እንገብረለን ኣፍታ እፍታ ናይ እግዚአብሔር ስለ ዝነበራ ዘን ኣዳም ኣብ ዝወደቐሉ ከዓ እዚ ኩሉ ክብርታት ሲኢንዎ ስለ ዝነበረት እግዚአብሔር ኣብቲ ድሒሩ ዝፈጥሮ ሓድሽ ሰብ ወይ ከዓ ኣብቲ ድሒሩ ዝመፅእ ሓድሽ ሰብ ኣብቲ ብክርስቶስ ኢየሱስ ኣቢሉ ዝመፅእ ሓድሽ ሰብ ንዕኡ ተኸቲሉ ዝመፅእ ሕብረት ኣምላኽ ህይወት ኣብ ወዱ ገይርዋ እታ ዝጠፍአት ህይወት ኣብ ወዱ ነይራ እታ ኣብ ወዱ ዝነበረት ህይወት ከዓ ብርሃን ሰብ ነይራ ብርሃን ኣብ ኩሉ የብርህ ፀልማት ድማ ኣይሕዞን እዚ ብርሃን እዚ ናብ ዓለም መፅኡ ኣብ ዓለም ነይሩ ዓለም ብኡ ተፈጢራ ዓለም ግን ኣይፈለጠቶም ማለት ኣብ ዮሐንስ ምዕራፍ 3 ምስ በፅሐ እግዚአብሔር ፍርዶ ቀሚጢ ብርሃን ናብ ዓለም መፅኡ ስለዚህ ትብኡ ዝኣምን ኣይፍረዶን ትብኡ ዘይኣምን ግን ብወዲ ኣምላኽ ስለዘይኣመነ ተፈሪዱ ወይሉ ብርሃን ናብ ዓለም መፅኡ ትፍርድ እዩ ብርሃን ናብ ዓለም መፅኡ ህይወት ናብ ዓለም መፅኡ ካብ ህይወት ሞት ዝመረፁ ሰባት ኣይተቐበልዎን ክርስቶስ ነቲ ናብ ዓለም ልቦም ዘሎ ዘርኢ እቲ ኣብ ልቦም ተሓቲምዎም ዘሎ መንፈስ ቅዱስ ዕረፍቲ ስለዘይብዎም ንኸምዘይ ተፈጠርካን ስለዝብሎም ካብኡ ሓሊፉ ነቲ ሓቂ ስለዘፍልጦም ክጽልይሉ ኣብ ዘይክእልሉ እንኳን ብዘይንገር እህታ ስለዝቃትተሎም ናብ ጸሎት ስለዘተንስኦም ናብ ንስሓ ስለዘተንስኦም ሪኢኹም ዞም ኣሕዋተይ በዚ ኩሉ ደገፍን ሓይልን ኣብ ቤት ኣቦኦም ኣብ ዝቐርብ በኣዲ ኣብ ቤት ኣቦኦም ኣብ ዝቐርብ ቁርባን ኣብ ቤት ኣቦኦም ኣብ ዝዘጋጆ ብልዓ ሓቂ ክቐርቡ መሰልን ትብዓትን ዘለዎም እዮም ዝኾኑ ማለት መን ቃል ኣምላኽ ዝፈልጡ ዕለታዊ እንጀራኦም ዝሓልዩ ሰባት ሕጂ ኣቦኻ ዝኩሉ ነገር ጽዒሩ ኩሉ ዋጋ ከፊሉ ኣዲኻ ከዓ እቲ መግቢ ንደቃን ከም ዝሰማማዕ ጌራ ቀሪባት ልካስ ከን ኢማጂን እቶም ሰለስተ ኣሕዋት ካብ ማኣዲ ተቐሪቦም እቲ ንስኻ ግን ኣብ ሓደ ኣንጎሎ ጽናሕ ክትበሃል ከለኻ ከን ኢማጂን ሕጂ እንታይ ክትሓስብ ትኽእል ከምኡ እንድሕር ኣሎ ቀደም ምሽ ነይሩ ያ ክርስቲያና ዋላ እኳ ተዘይኮነ ሰራሕተኛ ሃዲዮም ዝኾነ ነገር ክኾኑ ወረስቲ ዘይኮኑ ደቅኻ ዘይኮኑ ግን ኣብ ማኣድኻ ክቐርቡ መሰል ዘይብሎም ከምኡ ምሽ ነይሩ ቀደም ማለት እንጀራ በይኖም ዝወሃቡ ወይ ከዓ ምስኻ ክበልዑ ዘይክእሉ እዞም ሰባት እዚኦም ቀዳማይቲ ክሓስብዋ ዝኽእሉ እንታይ እዮም ወረስቲ ዘይምዃኖም ምሽ ደቂ እቲ ኣብቲ ቤትስ መሰል ከም ዘይብሎም ወረስቲ ከም ዘይኮኑ ደቂ ወሰን ከም ዝኾኑ ካብተኡ ዘሎ ግዝኣት ካብተኡ ዘሎ ርስቲ ካብተኡ ዘሎ መንግስትስ ወፃኢ ከም ዝኾኑ እዮም ዝሓስቡ ምሽ ሶ ስለ ሓደ ነገር ወይ ብድኽነቶም ወይ ብባርያነት ወይ ብስራሕ ወይ ብዝኾነ ነገር እዮም ኣብቲ ቤት ዘለዎ ማለት እዩ ከምቲ ውሉድ ኣይኮኑን
ስለዚህ ጳውሎስ ልክ አኹም ኢሉ ህፃን በጊዜ ቆልዕነቱ ከምቲ ዘይወራሲ ከምቲ ባርያ ኢሉ ሰባት ብትምህርቲ ቃል አምላኽ ህፃናት ክኾኑ ከሎ ደቂ ነገስታት ክንሶም ወረስቲ ክንሶም ግን በቲ ቁልዕነታዊ ዝኾነ ትምህርቲ ወይ ከ ብትምህርቲ ቁልዕነት ወይ ከ ብዘይ ምብሳል አቤት አቦኦም ዘይወርሱ አቤት አቦኦም ንዝቀርብ እንጀራ ክበልዑ መሰል ዘይብሎም እዮም ዝኾኑ ማለት እዚ ሓሳብ እዚ ኩሉ ግዜ ነልዕለና ክንደይ ሰባት እዮም ነቲ ዕለታዊ እንጀራ ኣብቲ ዕለታዊ ኣምልኾ ዝሳተፉ ክንደይ ሰባት እዮም ክንደይ ሰባት እዮም ኣብ ኣምልኾ መፂኦም ዝቆርቡ ክንደይ ሰባት እዮም ከዘይቆርቡ እቶም ዝቆርቡ እንታይ እዮም ኣሚኖም ጻድቃን ፍሉይ ዝኾነ ስራሕ ገለ ስለ ዘለዎ እቶም ዝተርፉ ዘለዉ እንታይ ኮይኖም እዮም ዝተርፉ ፋጣት ዝኾኑ ካህናት ብሰበኽናዮ ወይ ከዓ ክንሰብኮ ብዘይ ከኣልና ናይ እግዚአብሔር ሕያው ዝኾነ ቃል ነቲ ሓጢአተኛ ነቲ ድኹም ነቲ ንዓለም ክስዕር ዘይተኻእሎ ንዕኡ ዝተዳለወ ንሓጢአተኛ ዝተዳለወ ቅዱስ ዝኾነ ስጋ ወዲ ኣምላኽ ከነቕርቦ ንዕኡ ዝግባእ ክንሱ ብኡ ኣቢሉ ቤተክርስትያን እትህቦ ሓይሊ ቤተክርስትያን እተቕርበሉ ቅዱስ ዝኾነ ምስጢር ኣቢሉ ንዓለም ክስዕር ዝግብኦ ሎሚ ግን ቶም ዝግብኦም ርሒቆም ኣለዉ ማለት እዚ ኣብ ዝሓለፈ እዋን ከም ዝነገርኩኹም እቶም ሽማግለታት ወይ ድማ እቶም ህፃናት ከዓ ተሰሪዖም ነቲ መኣዲ ኣምላኽ ይካፈልዎ ኣለዉ ማለት እቶም ህፃናትን እቶም ሽማግለታትን እኮ ሓጢአት ገብሩ ዋላ ተበሉ እኮ ተፈጥሮ እኮ ሒዝዎም እዩ ክገብሩ እኮ ይክእሉን ወላ ዓቕሚ ናይ ሓጢአት እኮ የብሎምን ዓቕሚ ናይ ሓጢአት ዘለዎ እቲ መንእሰይ እኮ እዩ ተብድኻም ዘሎ እኮ እዩ ናይ መወዳእታ ኣልቲሜት ዝኾነ ጎል ናይ ሓንቲ ቤተክርስትያን እኮ እቲ መንእሰይ እኮ እዩ ክኸውን ዝግብኦ ንሱ ግን ካብቲ ምስጢር ተሪፉሎ ማለት እዩ ስለዚ ናይ ዕለት እንጀራና ሎሚ ሃበና ክንብል ከለና ዞም ኣሕዋተይ ኪኖቲ ስጋዊ ዝኾነ መግቢ ኪኖቲ ንነፍስና እውን እንቕበሎን እንኣምኖን ናይ እግዚኣብሔር ቃል ንነፍስና መግቢ ዝኾነ ናይ እግዚኣብሔር ቃል ካብኡ ሓሊፉ እቲ ኣብ ኣምልኾ እንቕበሎ ብልዓ ሓቂ እውን መኣዲ ጎይታ እውን እዩ ማለት እዩ ናብዚ ደረጃ እዚ ንምብፃሕ ኻ ናይ እግዚኣብሔር ቃል እዩ ትምህርቲ ኢኻ ልበል ሓንቲ ገለ ይኮነን ትምህርቲ ሲ ትዝቐረበ መስቀል ዝተገልፀ ሓቂ ንስኻ ድማ ማዕርኽ እንደይ በደለኛ ሓጢአተኛ ምዃንካን ዘርእየካ ምሽ ካልወል ሓንቲ እኮ ይኮነን መንነትካ የፍልጠካ ትምህርቲ መንነት ኣምላኽካ የፍልጠካ ስለዚ ርትዓ ኣምላኽን ምሕረት ኣምላኽን ከመይለን ተኻዊነን ናብ ዝብል ኢኻ ትመፅእ ናብ ዕርቂ ሾ ኣምላኽ ፈራዲ እዩ ኣምላኽ መሓሪ እዩ ኣምላኽ ሓቂ እዩ ኣምላኽ መሓሪ እዩ ስለዚ ርትዕን ምሕረትን ሳሂል ወርትዕ ተራከባ ምሽ ንብል መዝሙር ዳዊት ምሽ ከምኡ ዘሚር ኣሎ ፍቅርን ሰላምን ተሰዓዒመን ሓቂ ካብ ምድሪ ትበቆላላ ጽድቂ ድማ ኣብ ሰማይ ኮይና ትጥምታላ ኢሉ ምሽ ዘማራይ ዳዊት ዘሚር ሕጂሲ ርትዓ ኣምላኽን ምሕረቱን ሲ ከመይሊ እዩ ተኻዊኑ ኣብ ሂወተይስ ከመይሊ እዩ ተኻዊኑ ኢየሱስ ሲ ኣብ ዘ ሴም ታይም ጽድቂ ኣብ ሓደ እዋን ጽድቂ ኣብ ሓደ እዋን ከዓ መርኣይ ዘይብሉ ንዓለም ሙሉእ ሓጢአት ዝተሰከመ ሓጢአት ተባሂሉ ዝተሰመ ወይ ከዓ ርጉም ተባሂሉ ዝተሰመ ኣብ መስቀል እኮ እዩ ርኢኹም መስቀል ማለት ንኩሉ ነገራትና ዝቀየረ ዕለትን ተግባርን ስራሕ ኣምላኽን መስቀል ማለት ናብኡ እንድሕር ጠሚትካ መወዳእታ ዘይብሉ ጽድቅሎ ዓለም ሙሉእ ተኣኪቡ ክገብሮ ዘይክእል ጽድቅሎ ናይዚ ዓለም ሙሉእ ዝገበሮ ሓጢአት ከዓ ኣብኡ ኣብ ክርስቶስ ነይሩ ንመስቀል ክንጥምቶ ንመስቀል ክንርኢ ከለና ከመይ ኢሎም እዮም ተኻዊኖም እዚኦም ንክርስቶስ ማእከላይና እዩ ክንብሎ ከለና እምበኣር እዚ ክርስቶስ ማእከላይና እዩ ንዕኡ ክንጥምቶ ከለና ኣምላኽ እዩ ንዕኡ ክንጥምቶ ከለና ሰብ እዩ ንዕኡ ክንጥምቶ ከለና ጽድቂ ኣምላኽ እዩ ንዕኡ ክንጥምቶ ከለና ናይ ኩላትና ሓጢአት ዝተሰከመ እዩ ስለዚ ከም ኣምላኽ ከም ሰብ ኣብ ማእከል ኮይኑ ዓለም ዝዓረቐና ንሱ ኣብ ኣምላኽ ሕብረት ስለ ዘለዎ ብኡ ኣቢሉ ናብ ኣቦኡ ሕብረት ዝፀውዓና ንሱ ኢና ንርኢ ማለት እዩ ስለዚ እታ ትማሊ ኣብ መስቀል ዝቐረበት መስዋዕቲ ሎሚ ዕለት ሃበነ ንህበር በዘዚኣክ መንፈስ ቅዱስ በትናትካ መንፈስ ምእንቲ ክንሓብር ሲ ሃበና ትቅዱስ ዝኾነ ምስጢርካ ሃበና ትቅዱስ ዝኾነ ዘፀናንዕ ምስጢርካ ሃበና ትቅዱስ ዝኾነ ሕብስትካ ሃበና በታ ሓንቲ ሕብስተ ቢልና ምእንቲ ክንሓብር ምሳኻ ኢልና ንፅሊ ስለዚ ናብዚ ከምዚ ዝበለ ክንርኢ ብትምህርቲ ክንዓቢ ከለና ኦኬ ኣነ ሓጢአተኛ ደ እወ
أنا حاتياتني أيوة سلازي حات عصب حاتيات موت ندحر كوينو موتي من وسيل الله እግዚአብሔር ጻድቅ እዩ ናይ ዝግበር ካይ ሓጢያት ሞት ክትወስድ ኣለካ ወይ ክትቀጽዕ ኣለካ ሳ ወይ ኣብ ክንዳኻ ተቐጽዐ ክህሉ ኣሎ ንሞት ካዝወሰደ ኣካል ክህሉ ኣሎ ንስኻ በርባን እንድሕር ኮንካ በርባን ነጻ ክበሃል ኣይክእልን ብዘይ ዝኾነ ነገር ንሓጢያቱ ዝወስድ ካልእ ኣካል ክህሉ ኣሎ እቲ ምልእ ዕድሚኡ ብምብዓዓር ከተማ ብዝሙት ብቅትለት ብስኽራን بربش زفلت بربان نسو نسا خبها لندحر كوينو بزخونة مقدي نزخلو حاتياتو عصب حاتيات موتيو سلازلنا حاتياتو خوصر كالا أكال تزيلي بربان نسا خوصا يكالني بمارنيا أنا برباني يتبل مزمر الله سمعوا وايخم سرش قبر وايخم أنا بربان نين يتبل أفضل الحساب كقرر ماكم يوانا نحنا مالت بربان نينا أما عالت مسكال أب كندار خريستوس بموصو عمز أن يتسرقتي مبعا عرتي كنسنا نسعى زوزانا نايمن ناتنا حاتيات ناتنا موت أب كريستوس تسعينو سقاينا أب كريستوس تسعينو موتنا أبو تسعينو جن نسو موتنا بموسادو ناتو هيوتنا عناز تقوصر لنا مالت نحناينا مبارت علت أو أملو خنا نقبرو ما أدقويتا إتان نقرص ناي برخص صوا مستادم ناي كريستوس مستحبرت ناي كريستوس مستمسقل ناي كريستوس مستسغا ناي كريستوس حبرت زلويو سلازي اب قدس قربان كنمص خلنا انتينا ندول زمحات انتينا نحس يقرا ناي مبالنا ملكت مس املاخ حبرت ناي مهلاونا ملكت سلبدلنا زقرب مسواعت مهلاو نحنا دما نخبرو ناي مهلاونا ملكتي اما اد زكافلو مس እግዚአብሔር حبرت አለው بناي اسرائيلاويان ባህሊ بعدي اما اد ناي حد اسرائيلاوي اياتون زيت جزرة أما أدنى حد إسرائيلاوي آياته. سلذي أبراهيم يوحنس مسيو أنا نبيتكم كاتين نحرك فيتكم مساهم كاتم مساهم درارك بلع خبر كله it is a fellowship is communion يزارو زلوا زاوية. مسيو إنسان هيكون نجرا خبر مسيو إنسان هيكون نكوف كبر. ما أد مالت نجرا مالت communion يزملكت communion حبرة fellowship. نايزي ملكتنا نبارك نجبرو علنا.